ሰላም ኣሕዋተይን ኣሓተይን፣ ብኹሉ ወገን ብውሽጥን ብደገን ሰላም ክኾነልኩም እምነተይን ተስፋይን እዩ። ምሕረቱ ድማ ንዘለኣለም ስለ ዝነብር ንኣምላኽ ክብሪ ይኹኖ። እዛ መዓልቲ እዚኣ ድማ በዚ ኣገባብ እዚ ብቓል ኣምላኽ ኣብ ሓደ መኣዲ ክንራኸብ፣ ስለዚ ናይ ቴክኖሎጂ ጥበባት ናይ ቴሌቪዥን ኣገልግሎት ንኣምላኽ ክብሪ ይኹኖ። እምበኣር ኣብ ዝሓለፈ ግዜ ክልተ ገጽ ናይ መንፈሳዊ ህይወት፣ እቲ ሓደ ብወገን ኣምላኽ፣ እቲ ሓደ ብወገን ሰብ። እቲ ብወገን ኣምላኽ ዝረኸብናዮ ብእምነት ድማ ንሕና ኣብ ተግባር ከነርእዮ ከለና፣ ንሱ እቲ ትጽቢት ኣምላኽ ካብ ኣማን እሞ፣ ከምቲ ሰበይቲ ካብ ሰብኣይ ዘርኢ ምስ ተቐበለት፣ ነቲ ዘርኢ ኣብ ከርሳ ሒዛ ውሉድ ወሊዳ ሓደ ጽቡቕ ፍጥረት እትህብ፣ እግዚኣብሔር ኣባና ዝዘርኦ ዘበለ ድማ ኣባና ማዕቢሉ ተኾስኪሱ ደስ ዘብል ፍረ ክረክብ እዩ ኣምላኽ ካብ ነፍሲ ወከፍና ዝጽበ። እምበኣር እቲ ዝኣተወ ክወጽእ ኣለዎ ማለት እዩ። ክወጽእ እንተኾይኑ ድማ ብእምነት እዩ። ስለዚ ምእንቲ ጽቡቕ ፍቓዱ ኣባና ድልየትን ግብርን ዝገብር እግዚኣብሔር እዩ። ኣብቲ ናይ እንግሊዝኛ work in, work out እዩ ዝብል። እንታይ ማለት እዩ? ናባና ናብ ውሽጥና ዝህበና ዝወሃብ እግዚኣብሔር እዩ። ንሕና ድማ ነቲ ተዋሃብናዮ ከነግስዖ ከለና work out። ፊልጲ ምዕራፍ 2 ቁጽሪ 12ን 13። እምበኣር ብምቕጻል እዚ ክልተ መስርሕ ኣብ መንፈሳዊ ህይወትና ብደሙ ቀዲሱና፣ ንሕና ድማ ብደሙ ክዳውንትና ንሓጽብ፣ ብማዩ ሓጺቡና፣ ንሕና ድማ ብቓሉ ንሕጸብ። ሓድሽ ሰብ ኣልቢሱና፣ ንሕና ድማ ንሓድሽ ሰብ ብእምነት ንለብሶ እናሰጎምና፣ ኣብ ሰማያዊ ስፍራ ኣቐሚጡና፣ ነቲ ተቐሚጥዎ ዘሎ ድማ ንደሊ። እግዚኣብሔር ይመስገን፣ እዚ እቲ ሓቂ ኣብ ዝሓለፈ ግዜ ርኢናዮ ነርና። ካልእ ኣብ ብሉይ ኪዳን ኣብ ኢድካ ሂበካ ኣለኹ፣ ተዋጊእካ እግርኻ ዝረገጸቶ ንዓኻ ይኹን ኢልዎ። ስለዚ ክረግጹ እንተ ደኣ ኮይኖም ብእምነት፣ እዚ ኩሉ ብድሆታት፣ ቻለንጅታት ኣብ ቅድሚኦም እኳ እንተሎ፣ እግዚኣብሔር ቀቅድሚኦም ከም ዝወጽእ ኣሚኖም ክትግብርዎ ኣሎ። ሎሚ እምነት ዘለዎ ሰብ ኣለኒ ዝብል እንተኾይኑ፣ ዘይስጉም እንተኾይኑስ፣ ኣበይ እቲ ንኣምላኽ ምእማኑ? ኣበይ እቲ ንኣምላኽ ምእማነይ? ኣብ ማርቆስ 16 እኮ፣ ዝኣመነን ዝተጠምቀን ክድሕን እዩ፣ እቲ ዘይኣመነ ግና ክኹነን እዩ። እቶም ዝኣምኑ ድማ እዚ ተኣምራት እዚ ክስዕቦም እዩ ኢሉ ነቲ ሓቂ ምስ ተዛረቦምሲ፣ ናብ ሰማይ እዩ ዓሪጉ። ንሳቶም ግና ወጺኦም ሰበኹ እዩ ዝብለኒ። ስለዚ እቲ ቃሉ ተቐቢሎሞ እንተኾይኖም ክትግብርዎ ነይርዎም እዩ እሞ ወጺኦም። ጎይታ ድማ ምሳታቶም ኮይኑ ነቲ ቃል ብዝስዕብ ተኣምራት የጽንዖ ነበረ ይብለኒ። ኣብ ማቴዎስ ምዕራፍ 28 ካብ 18 ድማ ነቶም 11 ምስ ረኣዮም፣ ኣብ ገሊላ ምስ ረኸቦም፣ እምበኣር ኣብ ሰማይን ኣብ ምድርን ስልጣን ተዋሂቡኒ ኣሎ፣ ስለዚ ኺዱ ኢልዎም። ስልጣን ዝተቐበለ ክርስቶስ ናይ ስልጣኑ ተኻፈልቲ ኮይኖም ብስልጣን ወፂኦም ክዓዩ ከም ዝኽእሉ እንተዘይኣሚኖምሲ ከመይ ገይሮም እዮም ክስጉሙ? ስለዚ ብወገን ኣምላኽ ዝተቐበልናዮ ብወገን ሰብ ድማ ኣሚንና እንስጉሞ ክኸውን ከሎ እዩ ክርስትና ምልኣት ዝህልዎ። እምነት ብዘይ ግብሪ ምውቲ ከም ዝኾነት። እምበኣር ኣሕዋተይ፣ ንህይወትና ለኪዕና ከመይ ንመላለስ ኣለና? እቲ እንኣምኖስ ንተግብሮ ዲና? ንስጉም ዲና ምስ ኣምላኽ ኮይንና? እዚ ሕቶ እዚ ክሓድገልኩም እፈቱ። ክንቅጽል እምበኣር፣ ደቂ እስራኤል ናብ ከነኣን ክኣትዉ ኣብ ህይወቶም ዝገጠመ ክልተ ነገራት እንድሕር ርኢና፣ እቲ ቀዳማይ ኣብ ዘጸኣት 19 ካብ ግብጺ ምስ ወጹ ሕጊ ሂብዎም እዩ እሞ፣ ኣብ ምዕራፍ 24 ዘጸኣት እንድሕር ርኢናዮ፣ ነቲ እግዚኣብሔር ዝሃቦ ትእዛዝ ኣብ እዝኒ ኩሎም ደቂ እስራኤል ምስ ኣስምዖም፣ ነዚ ቃል እዚ ትትግብርዎ ዲኹም ምስ በሎም፣ እወ ክብሉ ከለዉ ንርኢ። ዘጸኣት እስከ ነንብቦ። ዘጸኣት ምዕራፍ 24። እሞ ሕጊ ሰብ ከም ዝፍጽሞ ፈሊጡ ድዩ እግዚኣብሔር ሕጊ ሂቡ፣ ወይስ ዓቕሚ ከም ዘይብሉ ክፈልጥ እሞ ኣብ ኣምላኽ ክውከል? ምኽንያቱ ሰብ ብሰይጣን በቲ እምቢተኛ መንፈስ ባዕለይ ይኽእሎ እየ፣ ካብ እግዚኣብሔር ኣየድልየንን ኢሉ ዝሸፈተሉ ሓጢኣት ንወዲ ሰብ እዚ ከስሕቶ ስለ ዝነብር፣ ሰብ ብርእሱ ዝኽእል እናመሰሎ እግዚኣብሔር ከም ዘይትኽእል ፍለጥ ንኽብል እዩ ሕጊ ሂብዎ እሞ፣ ኣብ ዘጸኣት 24 እቲ ሕጊ ኩሉ ክነብሩሉ ዝግብኦምን ኣብ ህይወቶም ብስነ ምግባር ብጥዕና ክመላለሱ ዝግብኦምን ሕጋጋት ምስ ሃቦም፣ ኣብ ጽሑፍ ምስ ኣስፈሮ ሙሴ ከምዚ ኢሉ። ሙሴ ድማ ይብለና 24 ቁጽሪ 4፣ ሙሴ ድማ ንኹሉ ቃል እግዚኣብሔር ጸሓፎ ይብለና። ንጽብሒቱ ኸኣ ኣንጊሁ ተንሲኡ ኣብ እግሪ እቲ ኸረን መሰውኢ ኣብ 12 ነገድ፣ ነቶም 12 ነገድ እስራኤል ድማ 12 ሓወልቲ ሰርሐ ኢሉና። ቀጺሉ እንታይ ኢሉ? ኣብ ቁጽሪ 8 እንታይ ይብል? 7፣ ነቲ መጽሓፍ ኪዳን ወሲዱ ድማ ኣብ እዝኒ እቲ ህዝቢ ኣንበቦ ይብለና። ንሳቶም ከኣ እግዚኣብሔር ዝበሎ ኩሉ ንገብር ንእዘዝ ድማ በሉ። ሙሴ ኸኣ ነቲ ደም ወሲዱ ናብ ህዝቢ ነጸጎ እሞ፣ እቲ ደም ኪዳን እግዚኣብሔር ብኹለን እዘን ቃላት እዚኣተን ምሳኻትኩም ዝገበሮ እንሆ በለ ይብለና። ብደምን ብቓልን ጸንዐ ኪዳን ናይ ብሉይ ኪዳን ኣብዚ ተዋሂቦም ደቂ እስራኤል ማለት እዩ። እሞ ነቲ ሕጊ ሓልዮሞ ዶ? ኣብ ዘጸኣት 32 ድሕሪ ሸሞንተ ምዕራፍ ኪድ ኢልናስ፣ እታ ቀዳመይቲ ትእዛዝ እኳ ደኣ ከፍርስዋ ከለዉ ንርኢ። ኣነ እግዚኣብሔር ኣምላኽካ በይነይ፣ ካልእ ኣምላኽ ኣይነበረን፣ ካብ ግብጺ ከውጽኣካ ከለኹ እሞ ብዘይካይ ካልኦት ኣማልኽቲ ኣይተምልኽ ዝበሎምሲ፣ ሙሴ ናብ ከረን ሲና ደይቡ ብዛዕባ ቤት መቕደስ እግዚኣብሔር ከመይ ከም ትስራሕ ከርእዮ ከሎ፣ ንሳቶም ግን ኣብ ታሕቲ ጣኦት ኣምሊኾም ክስዕስዑን ክባላሸውን ከሎ ኢና ንርኢ። እሞ ሕግስ ንመፍረስቲ ሕጊ እዩ ተባሂሉ ኣሎ። ኣብ ቀዳማይ ጢሞቴዎስ ምዕራፍ 1 ቁጽሪ 9። እሞ ሕግስ ሓጢኣት እዩ ዘፍልጥ ኢሉ ኣብ ሮሜ ሳልሳይ ምዕራፍ 19 ቁጽሪ 20። እሞ በዚ ሕጊ እዚ ንኣምላኽ ባህ ከብልዎ ከም ዘይክእሉ ፈሊጦምሲ፣ ዓቕሚ ከም ዘይብሎም ፈሊጦምሲ፣ ጎይታ፣ ነዚ ሕጊ ዝሃብካና ብትኽክል ከምቲ ንስኻ ትደልዮ ጌርና ክንገብሮ ኣይከኣልናን እሞ፣ ንስኻ እንዶ ክእለና ምእንቲ ክብልዎ ድኻሞም ክርድኡ ዝሃቦም፣ ንሳቶም ግን ከፍርስዎ ከለዉ ንርኢ። ስለዚ ኣብ ዘዳግም ክድገም ከሎ ካልኣይ፣ ስለምንታይ እዩ ኣብ ምዕራፍ 5 ኣብ ዘዳግም ዝደግሞ? ኣብ ዘዳግም ዘለዉ እንታዎት እዮም? ኣብ ምዕራፍ 4 መን ድዮም? እቶም ካብቲ ነቲ ሕጊ ብዘይምእዛዝ፣ ንቓል ኣምላኽ ብዘይምእማን ኣብ ምድረ በዳ ዝተወድኡ ሰባት፣ እቶም ናብ ኣምላኽ ተጸግዑ እሞ ዝተረፉ፣ ንዕኦም እኳ እዩ ዝዛረቦም ዘሎ። እሞ እቲ ተዋህበ ሕጊ ኣቦታትኩም ቀቲልዎም እምበር እንታይ ህይወት ሂቡ? ስለዚ ኢሉ ከም እንደገና ክደግመሎም ከሎ ንርኢ። ስለዚ ኣብ ሮሜ ምዕራፍ 3 19 ቁጽሪ 20፣ ኩሉ ኣፍ ምእንቲ ክዕጾ ይብለና። ሓደ እኳ ኣነ ይሓይሽ ከይብል እዩ ሕጊ ኣትዩ እምበር፣ ሰብ ዝምክሓሉ ኮይኑ እንተ ደኣ ዝገብሮ ኮይኑስ፣ እንታይ ናይ ክርስቶስ ምምጻእ፣ ናይ ክርስቶስ ምማት፣ ናይ ክርስቶስ ጸጋ ምሃብ፣ ናይ ክርስቶስ መንፈስ ቅዱስ ምስዳድ እንታይ ኣድለየ? ስለዚ ኣነ ንስኻትኩምን ብርእስና ነቲ ኣምላኽ ዝእዘና ክንገብሮ ከም ዘይክእል ፈሊጥና፣ ምሉእ ብምሉእ ኣብ ኣምላኽ፣ ኣብ ክርስቶስ፣ ኣብ መንፈስ ቅዱስ ክንእመን እዩ ሕጊ ተዋሂቡ። ሓይለይ ብድኻም እዩ ዝፍጸም እሞ ጸጋይ ይኣኽለካ እዩ። ስለዚ ድኻም ከፍልጥ እዩ መጺኡ ሕጊ እምበር ንኣምላኽ ብእኡ ከነስምሮ ኣይኮነን። እሞ ናይ ሕጊ ጽቡቕነት እንታይ እዩ? ድኻምካ የፍልጥ እኳ። ጽቡቕ ዶ ኣይኮነን ድኻምካ ዘፍልጠካ? ሓጋዚ ምእንቲ ክትረክብ። ስለዚ ከም ዝበልኩኹም ኣብ ሮሜ ሳልሳይ ምዕራፍ ተዋሂቡስ ኣብ ሸውዓይ ምዕራፍ ዘድግም እንታይ ኣለዎ? ሮሜ ሳልሳይ ምዕራፍ 19ን 20ን ናይ ውድቀት ሰብ መወዳእታ ኣብኡ ኢና ንረኽቦ። ውድቀት ሰብ ኣብ ሮሜ ካብ ምዕራፍ 1 18 ክሳዕ ሳልሳይ ምዕራፍ ቁጽሪ 20 እዩ። ብድሕሪኡ የሱስ ይመጽእ። ሳልሳይ ምዕራፍ ቁጽሪ 21፣ ሕጂ ግና እቲ ብሕግን ነቢያትን እተመስከረሉ ጽድቂ ኣምላኽ ብዘይ ሕጊ ተገልጸ። ማለት ጽድቂ ኣምላኽ ብምእማን ብየሱስ ክርስቶስ ንዝኣምኑ ኩላቶም እዩ። በዚ ሌላን ጉሌላን የልቦን። እሞ ኩሎም ሓጢኦም ክብሪ ኣምላኽ ስኢኖም እዩ ዝብለና። ስለዚ ብሰሪ ሓጢኣትና ክብሪ ኣምላኽ ካብ ሰኣንና፣ ሓደ እኳ ጻድቕ ካብ ዘይሃለወ፣ ኣብ ሮሜ ሳልሳይ ምዕራፍ ቁጽሪ 19ን 20ን መጠቓለሊ ክገብረሉ ከሎ ውድቀት ሰብ ኣብኡ ንርኢ። ግናኸ ይብለና፣ ኩሉ ኣፍ ምእንቲ ክዕጾ፣ ኩሉ ዓለም እውን ትሕቲ ፍርዲ ኣምላኽ ክትከውንሲ፣ እቲ ሕጊ ዝብሎ ዘሎ ነቶም ኣብ ትሕቲ ሕጊ ዘለዉ ከም ዝዛረቦም ንፈልጥ ኢና። ሕግስ ሓጢኣት እዩ ዘፍልጥ እሞ፣ ስለዚ ስጋ ዝለበሰ ኩሉ ኣብ ቅድሚኡ ብግብሪ ሕጊ ዝጸድቕ የልቦን ኢሉ። እምበኣር ኣብ ዘዳግም፣ እንደገና እቲ ሕጊ ኣብ ምዕራፍ 5 ምድጋሙ፣ ዘዳግም ማለት ካልኣይ ሕጊ ማለት እዩ ብላቲን፣ እሞ ዲዮትሮኖሚ ማለት ካልኣይ ሕጊ ማለት እዩ። ስለዚ እንታይ ማለት እዩ ኣብ ካልኣይ ምድጋሙ? ኣቦታትኩም ርኢኹሞም ዶ? ንሕጊ ሕራይ ክንእዘዝ ኢና ኢሎም፣ ግና በቲ ሕጊ ሓደ እኳ ክሓልፍ ኣይተረኽበን። ሙሴ እኳ ንርእሱ ብኣኣቶም ክሳዕ ዝጉዳእ፣ እምበኣር ኣብ ኣምላኽ ተወከሉ ንኽብል እዩ ካልኣይ ግዜ ኣብ ዘዳግም መጺኡ። ስለዚ ኣብ ዘዳግም ብዙሕ ግዜ ኣብ ኣምላኽካ ተወከል፣ ኣብ ኣምላኽካ ተመርኮስ፣ ብኣምላኽካ ኢኻ ትስዕር፣ ብኣምላኽካ ኢኻ እትኽእሎ፣ ብኣምላኽካ ኢኻ እትወርስ ክብል ከሎ ኢና ንርኢ። ኣብ ሻውዓይ ምዕራፍ፣ ኣብ ታሽዓይ ምዕራፍ፣ ኣብ ምዕራፍ 11 ደጋጊሙ እዚ ቃል እዚ ይዛረብ። ብፍላይ ኣብ ምዕራፍ 9፣ ኣነ ቀቅድሜኻ ከም ዝባላዕ ሓዊ ክወጽእ እየ። ነታ ከነኣን ዘውርሰካ ዘለኹሲ ንስኻ ብጽድቅኻ ከም ዘይኮነ ፍለጥ። ምስ ኣቦታትካ ዝኣተኽዎ ኪዳን። ካልኣይ ነገር ከኣ እቶም ህዝቢ ኣብኡ ዘለዉ ንኣጋንንቲ ዘምልኹ፣ ዝጫማለቑ፣ ብፍንፉን ርኽሰት ዝፍለጡ፣ ስለዚ ንዓኻ ህዝበይ ክትከውን ናብኣ ከእትወካ እየ። እምበኣር ኣነ ከም ዝባላዕ ሓዊ ቀቅድሜኻ ክወጽእ እየ። እኳ ደኣ ንስኻስ ውሑድ ህዝቢ ኢኻ፣ ተዓርዳ ከተማታት፣ ጽኑዓት ከተማታት፣ ደቂ ዓናቕ ዘለዎ ከስዕረካ እየ። ኣነ ቀቅድሜኻ ከም ዝባላዕ ሓዊ ክወጽእ እየ ክብል ከሎ ንርኢ። ስለዚ እዚ ወለዶ እዚ ኣብ ኣምላኹ ተኣሚኑ፣ ንቓላቱ ኣሚኑ ብእያሱ ከም ዝሰዓረ ኣብ ሮሜ ሳልሳይ ምዕራፍ ዝጠቐሶ ሕጊ ኣብ ሻውዓይ ምዕራፍ ብዘይ ክርስቶስ ከም ዘይክእሎ ከረድኣና እዩ ኣብ ሻውዓይ ምዕራፍ ተደጊሙ ዘሎ። ኣብ ሻውዓይ ምዕራፍ ሮሜ እኮ ትፈልጡ ዲኹም? ክርስቶስ ዝብል ቋንቋ ወይ ቃል ፈጺምካ ኣይትረክብን ኢኻ። ብፍላይ ካብ ሻውዓይ ጥቕሲ፣ ሻውዓይ ምዕራፍ ሮሜ ካብ ቁጽሪ 7 ክሳዕ 25 ዘሎ ክበኪ ከሎ ኢና ጳውሎስ ንሪኦ። ኣብኡ መንፈስ ቅዱስ ዝብል የለ፣ ክርስቶስ ዝብል የለ፣ ጸጋ ዝብል የለ። ደሓር ናብ ሻምናይ ምዕራፍ ንኣቱ ማለት እዩ። ስለዚ ዋይ ኣነ ምግዱር ሰብ፣ ምግዱር ማለት ሄልፕለስ፣ ዊክ ማለት እዩ፣ ሬችድ። ስለዚ ብኣምላኽ ኢና ነቲ ኣምላኽ ዝእዘናን ዝዛረበናን እንገብሮ እሞ፣ ሓይለይ ብድኻም እዩ ዝፍጸም፣ ጸጋይ ይኣኽለካ ይብለና። ከመይ ጌርና ከም እንጽሊ ንፈልጥን ኢና፣ መንፈስ ግና ንድኻምና ይድግፎ እዩ ይብለና። ስለዚ ሰብ ኩሉ ግዜ ፈንጠርጠር ክብል እዩ ዝነብር። ሓይሉ ይውዳእን እዩ ሰብ። እቲ ብሰይጣን ዝወደቆ ውድቀትሲ ከቢድ እዩ። ብርእስኻ ትኽእል ኢኻ። ከም ኣምላኽ ክትከውን ኢኻ። እንታይ ኣምላኽ የድልየካ? እንታይ ኣብ ኣምላኽ ምውካል የድልየካ? እናበለ ዘስሕተና ስምዒትን ኣእምሮን ስጋን ከም ዘሎ ንፈልጥ ማለት እዩ። እምበኣር ክልተ ነገር ንርኢ። ሕጊ ክልተ ግዜ ተዋሂቡ። ጥምቀት ከ ከምቲ ካብ ባሕሪ ኤርትራ ክወፁ ከለዉ ክርስቶስ ምእንቶም ሞይቱ ከም ዝተንስአ እዩ። ምኽንያቱ እቲ ገንሸል ሓሪዶም ኣብ ዘጸኣት 12 ብኡ ካብ ሞት ድሒኖም እዮም እሞ እቲ ዝተሓርደ ገንሸል ንሱ እውን ብባሕሪ ኤርትራ ከሳግሮም ከሎ ንርኢ። ስለዚ ባሕሪ ኤርትራ ተሳጊሮም፣ ግን ኣብ ቅድሚኦም ከነኣን ክኣትዉ እንተኾይኖም ባሕሪ ዮርዳኖስ ክጸንሖም እዩ። እዚ ክልተ ማይ ናይ ምንታይ ምሳሌ? ናይ የሱስ ክርስቶስ። ክርስቶስ ሲ ኣብ ሮሜ 5 ምእንታና ሓሳረ መከራ ጸገበ፣ ምእንታና ስለ ሓጢኣትና ሞተ፣ ስለ ጽድቅና ተንስአ፣ በጃና ሓለፈ ዝብል ኢና ንረክብ። ካብ 5ይ ምዕራፍ ቁጽሪ 12 ክሳዕ 6ይ ምዕራፍ ቁጽሪ 18 እንድሕር ኣንቢብናዮ ግና፣ ምስ ክርስቶስ ከም ተሰቐልና፣ ምስ ክርስቶስ ከም ዝሞትና፣ ምስ ክርስቶስ ከም ተንሳእና እዩ። ስለዚ ባሕሪ ዮርዳኖስ ምስጋሮምሲ፣ እቲ ማይ ኣዳማ ኣብ እትበሃል ዓዲ ጠጠው በለ ካብ በለ፣ ናይ ኣዳም ነገር ተወዲኡ። መንነትኩም ኣብ ኣዳም ዘይኮነስ ኣብ ክርስቶስ እዩ ዘሎ ማለት ክምህረና ባሕሪ ዮርዳኖስ ምስጋር ኣሎ እዩ። ክልተ ንርኢ ማለት እዩ። ክልተ ከውሒ ድማ ንርኢ። ኣብ ዘጸኣት ምዕራፍ 17 ማይ ጸሚኦም ካብ ግብጺ ምስ ወጹ ኣጉረምሪሞም፣ ንሕና ኣብዚ ንሕናን ከብትናን ደቅናን ክንጠፍእ ኣይኮንናን ኢሎም ንሙሴ ምስ ኣጉረምርሙሉ፣ እግዚኣብሔር እንታይ ኢልዎ? ናብ ከረን ሆሬብ ደይብ፣ ኣነ ኣብኡ ድማ ምሳኻ ክኸውን እየ። እታ በትሪ ሒዝካያ ደይብ ኢልዎ። ደይቡ፣ ነቲ ከውሒ ውቕዓዮ ኢልዎ። መን እዩ እቲ ከውሒ? ኣብ ቀዳማይ ቆሮንጦስ ምዕራፍ 10፣ እቲ ከውሒ መጀመርያ ብበትሪ ውቕዓዮ ኢልዎ። ክርስቶስ ስለይን ስለኹምን ተጨንዲሑ ህይወት ሂቡና ማለት እዩ። እቲ ካልኣይ ግን ኣብ ዘሁልቅ ምዕራፍ 20፣ ደቂ እስራኤል ማይ ስኢንና ኢሎም እንደገና ምስ ኣጉረምረሙ፣ ንሙሴን ንኣሮንን እንታይ ኢልዎም ጎይታ? ኪዱ እሞ እታ በትሪ ሒዝካ ከምቲ ናይ ቀደም ግን ነቲ ከውሒ ተዛረቦ ኢልዎ። እንታይ ማለት እዩ? ማይ ከኣ ክፍልፍል ኢልዎ። እንታይ ማለት እዩ? ኣብቲ ህረሞ ኢልዎ፣ ኣብቲ ተዛረቦ ኢልዎ። እንታይ ማለት እዩ? ብክርስቶስ የሱስ እቲ መጀመርያ ዝገበረልና ምስ ኣመንና፣ ብድሕሪኡ ንቓሉ ኣሚንና ኢና ክንስጉም ዘለና። ነቲ ከውሒ ተዛረቦ ማለት እቲ ከውሒ ክርስቶስ እዩ። ኣብ ቀዳማይ ቆሮንጦስ ምዕራፍ 10 እዚ ብንጹር ሃዋርያ ጳውሎስ ኣብሪሁልናን ተርጒሙልናን ኣሎ። 10ይ ምዕራፍ ከምዚ ይብል። ቀዳማይ ቆሮንጦስ ምዕራፍ 10፣ ኣሕዋተይ፣ ኩላቶም ኣቦታትና ትሕቲ ደመና ከም ዝነበሩ፣ ኩላቶም እውን ባሕሪ ከም እተሳገሩ ዘይትፈልጡ ክትኮኑ ኣይፈቱን እየ። ባሕሪ ኤርትራ ማለት እዩ። ድሓርከ፣ ኩላቶም ድማ ብደመናን ብባሕርን ናብ ሙሴ ተጠምቁ ኢሉና። እዚ ቀዳማይ ናይ እምነት ስጉምቲ እዩ። ኩላቶም ከኣ እቲ ሓደ መንፈሳዊ ምግቢ በልዑ፣ ኩላቶም እውን እቲ ሓደ መንፈሳዊ መስተ ሰተዩ። ካብቲ ዝስዕቦም ዝነበረ መንፈሳዊ ከውሒ ሰትዮም እዮም እሞ፣ እቲ ከውሒ እቲ ኸኣ ክርስቶስ እዩ ይብል። እምበኣር ክርስቶስ ኣብቲ መጀመርያ ተጨንዲሑ በትሪ ገይሩ ምስ ወቕዖ ማይ ጠሊ ራሕሲ ከም ዝኾኖም፣ ኣብቲ ካልኣይ ግን ተዛረቦ ኢልዎ እሞ፣ እቲ ምእንታና ተሰቕለ ዝሞተ ክርስቶስ ህይወት ዝሃበና ብእምነት ቃሉ ሒዝና ምስ ለመንናዮ እዩ ዝሰምዓና። ምኽንያቱ ተዛረቦ ኢሉ እንታይ ማለት እዩ? ቃል ሒዝካ ኣብ ቅድሚኡ ተመላለስ ማለት እዩ። እምበኣር ክልተ ነገር ንርኢ። ንኽንዕወት ኩሉ ሳዕ ክልተ ነገር ኣሎ ማለት እዩ። እምበኣር ብማይ እቲ ኣነ ንመጀመርያ ዝህቦ ህያብ ኣምላኽ ማይ ዘየጽምእ ማይ ኣብኡ ክኸውን እዩ ይብለና ዮሃንስ ምዕራፍ 4። ኣብ ዮሃንስ ምዕራፍ 7 እውን ካብ ከብዱ ሩባታት ማይ ህይወት ክውሕዝ እዩ ይብለና። ኣብ ምዕራፍ 4 ዘይነጽፍ ዔላ ማይ ክኸውን እዩ ይብለና። ኣብ ምዕራፍ 7 ግን ሩባታት ማይ ህይወት ካብ ውሽጡ ክውሕዝ እዩ ይብለና። እቲ ተቐበልናዮሲ ብተግባር እነርእዮ ክኸውን እዩ። እዚ ክልተ ገጽ ናይ ክርስትና ናይ ህይወት እምነት እንሪኦ ማለት እዩ። ብምቕጻል ካልእ ኣብ ዘጸኣት ኢለኩም ካብ ግብጺ ምስ ወጹ ምስታይ ማይ ብምውቃዕ በትሪ፣ ኣብ ዘኍልቍ ግና ኣብ ምድረ በዳ ክመላለሱ ከሎ ምስታይ ማይ ብምዝራብ ከም ዝኾነ ኣብ ዘጸኣት 17ን ኣብ ዘኍልቍ 20ን ኢለኩም ኣለኹ። እሞ እዚ ሓቂ እዚ ሒዝና ኢና ክርስትናና ምልኣት ዝህልዎ እየ ዝብል ዘለኹ። ክልተ ነገር ኣብ መጽሓፍ ቅዱስ ንርኢ ኢና ማለት እዩ። ካልእ ከ ኣብ ወንጌል ማርቆስ ምዕራፍ 8 ካብ 14 ክሳዕ 31 እሞ ኣንብብዎ፣ ክገርመኩም እዩ። ዓይኒ ከለዎም ዘይርእዩ፣ እዝኒ ከለዎም ዘይሰምዑ ይብል ኣብኡ እሞ፣ ደሓር ሓደ ካብ ቤተስዳ ዕዉር ሰብኣይ ናብኡ ምስ ኣምጽኡሉ፣ ካብታ ከተማ ኣውጺኡ ጎይታ ጭቃ ለኽዩ ንዓይኑ፣ "ትርኢ ዶ ኣለኻ?" ኢልዎ። "እወ፣ ሰብሲ ኣእዋም መሲሎም ይረኣዩኒ ኣለዉ" ኢልዎ። ካልኣይ ግዜ ዳህሲስዎ። ሕጂ ኸ ኣጸቢቐ ኣጽርየ ኦም ካብ ሰብ ፈልየ ይርኢ ኣለኹ ክብል ከሎ ንርኢ። ክርስትና ኸኣ ክልተ እዩ። መጀመርያ ኣብ ግብሪ ሃዋርያት 26 ቁጽሪ 16 ክሳዕ 18 ወይ 20 ዘሎ ይብል ኣለኹ። ግብሪ ሃዋርያት 26 ካብ 16 ክሳዕ 20 ዘሎ እንተንቢብኩሞ፣ ጳውሎስ ኣዒንቶም ክትከፍተሎም፣ ንዓይ ብምእማን ድማ ሕድገት ሓጢኣት ክረኽቡ፣ ወንጌል ክትሰብኽ ናብ ኣህዛብ ክልእከካ እየ። እንታይ ክትከፍተሎም? ኣዒንቶም ክትከፍተሎም። ካበይ? ካብ ስልጣን ሰይጣን ናብ ኣምላኽ። ብንስሓ ድማ ሕድገት ሓጢኣት ርስቲ ምስ ቅዱሳን ክረኽቡ። እንታይ ክትከፍተሎም? ኣዒንቶም ክትከፍተሎም። ኣብ ምዕራፍ 16 ኸ ሊድያ ትበሃል ሰበይቲ ነቲ ጳውሎስ ሰብኮ ዝነበረ ጽን ትብል ስለ ዝነበረ እግዚኣብሔር ልባ ኸፈተላ ይብለና። ኣዒንቶም ክትከፍተሎም ልባ ኸፈተላ። ለካ እቲ ዓይኒ ልቢ እሞ ልብና ብምስትውዓል ይኸፍቶ መጀመርያ። ግን ምድራዊ ካብቲ ሰማያዊ፣ ነባሪ ካብቲ ሓላፊ ፈሊና ክሳዕ ዘይንርኢ ሕውስውስ ከይንብል ምእንቲ ኣማዕዲና ነታ ኣምላኽ ዝሰርሓያ ሃገር ርሑቕ ክንጥምትሲ እንደገና ዓይንና ክድህስሶ የድሊ። ጎይታ ተቐቢለ ዓይነይ ተኸፊቱ እኹል ኣይኮነን። ኣዒንቲ ልቦናኹም በሪሁ ተስፋ ጽዋዕኡ ርስቲ ሃብቲ ክብሩ ምስ ቅዱሳን ናይ ስሙ ሓይሊ እንታይ ምዃኑ ክትፈልጡ እጽልየልኩም ኣለኹ ይብል ጳውሎስ ንሰብ ኤፌሶን። ኣብ ምዕራፍ 1 ካብ 15 ክሳዕ 22 ዘሎ እንተንቢብናዮ። መዓስ? መንፈስ ጥበብን ኣእምሮን ክህበኩም እሞ፣ መንፈስ ጥበብን ምግላጽን ክህበኩም እሞ፣ ንእግዚኣብሔር ብዝያዳ ክትፈልጥዎ፣ ካብቲ ቅድሚ ሕጂ ወንጌል ክትቅበሉ ከለኹም ዝፈለጥኩሞ ብዝያዳ ክትፈልጥዎ። ካልእ ከ ኣዒንቲ ልቦናኹም በሪሁ ተስፋ ጽውዑ፣ ርሑቕ ክትጥምትሉ ትኽእሉ ዓይኒ። ሎሚ ዓይንኻ ኣርሒቑ ጥምት ዶ? ዓይንኺ ኣርሒቑ ጥምት ዶ? ካልኣይ መድህሳስ ደኣ ዘድልየና ከይከውን? ካልኣይ መድህሳስ ደኣ ዘድልየካ ከይከውን? ስለዚ ቅዱሳን፣ ሓንሳእ ዓይነይ ተኸፊቱ እኹል ኣይኮነን። እኳ ደኣ ነቲ ዝተኸፍተ ዓይንኻ ሰይጣን ከይደፍኖሲ ተጠንቀቕ። ብዙሓት ነታ ዝተኸፍተትሎም ዓይኒ ጸላኢ ብናይ ምድሪ ነገር ደፊኑ ርሑቕ ክጥምቱ ክሳዕ ዘይክእሉ ኣብ ቀረባ ጥራይ ከም ዝርእዩ ዝገበሮም ብዙሓት እዮም። እዚ ኣብ ካልኣይ መልእኽቲ ጴጥሮስ ምዕራፍ 1 ካብ 9 ክሳዕ 11 ዘሎ እንተንቢብኩሞ፣ እቲ እዚ ነገር እዚ ዘይብሉ ነቲ ናይ ቀደም ሓጢኣቱ፣ ካብቲ ናይ ቀደም ሓጢኣቱ ምጽራይ ዝረስዐ ዕዉር ነቲ ቀረባ ዘሎ ጥራይ ዝርኢ እዩ ዝኸውን ኢሉ። ሎሚ ብዙሓት ክርስትያናት ካብዛ ምድሪ ሓሊፎም ዘይጥምቱ፣ ሃሰውሰው ዝብሉ፣ ሓሳቦም ናይ ምድሪ ኮይኖም ዝተረፉ፣ ጸላእቲ መስቀል ኮይኖም ዝመላለሱ ብዙሓት እዮም። ስምዑ ብሩኻት ኣሕዋተይ፣ ዓይንና ምስ ተኸፍተስ እንደገና ዓይንና ክድህሰስ ስለምንታይ ኣብ ማርቆስ ኣድለየ? ጎይታ ሓይሊ ስኢኑ ድዩ? ሓንሳእ ምስ ተንከፎ ዘይሓወ? ንዓይ ንዓኻን ክምህረካ እምበር፣ ንዓይ ንዓኽን ክምህረና እምበር። ስለዚ ክልተ ግብሪ ኣምላኽ ኣብ ኣማኒ ዝብል እውን ንርኢ ኣለና። እምበኣር እቲ ኣባና ሰናይ ግብሪ ዝጀመረ እንደገና ንሱ ክፍጽሞ እዩ። ብዘሎ መንፈስና፣ ነፍስና፣ ስጋና ብዘይ ምንቀብ ክርከብ ይተሓሎ ይብለና። እቲ ጸዋዓኩም እሙን እዩ፣ እሱ ድማ ክገብሮ እዩ ይብለና። እቲ ኣባና ሰናይ ግብሪ ዝጀመረ ካልኣይ ግዜ ድማ ዕድል ይህበና እሞ ይልውጠና እሞ ናብ ዝዓበየን ናብ ዝሓሸን ንሳገር ማለት እዩ። እምበኣር ብኪዳን ኣምላኽ ዝተቐበልናዮ እምነት ይብል ኣለኹ። እንደገና ብሉይ ኪዳን ኣብ መንጎ ሰብን ኣብ መንጎ ኣምላኽን ዝተኣትወ ብክልቲኡ ወገን ክሕሎ ዝነበሮ እዩ። ኣብ ሓድሽ ኪዳን ግን ኣምላኽ ብርእሱ ዝመሓለሉ ብወዱ ብየሱስ ክርስቶስ ዝተኣትወ ናይ ዘለኣለም ኪዳን እዩ እሞ፣ እቲ ኣባና ሰናይ ግብሪ ዝጀመረ ንሱ ከም ዝፍጽሞ ፈሊጥና ብእምነት ጸኒዕና ክንነብር፣ እቲ ተቐበልናዮ ክርስቶስ ክሳዕ መወዳእታ ኣጽኒዕና ክንሕዞ ይምህረና ኣሎ። እምበኣር እቲ ምእንቲ ጽቡቕ ፍቓዱ ኣባና ድልየትን ግብርን ዝገብር ኣምላኽ እዩ እሞ፣ ኣብ ኣምላኽ ምሉእ ትውክልቲ ይሃልወና። ብእምነት ከኣ ንሰጉም። ኣምላኽ ምሳና እንተ ደኣ ኣልዩሲ መን እዩ ዝቃወመና ኢሉ ኣሎ እሞ፣ ብእምነት ኣምላኽ ኣሎ ኢልና ንኣምን እንተኾይና ስጉምትና ምስክር ይኹን። እምበኣር ኣብ ሓድሽ ኪዳን ብጸጋ ኣምላኽ ጀሚርና ብጸጋ ኢና ንውድእ። ኣብ መዝሙር ዳዊት 51 ብዛዕባ ናይ ዳዊት ሓጢኣት ኣብ ባትሴባ ኣብ ሰብኣያ ኣብ ኡርያ ዝገበሮ ዓመፅ ክሳዕ ክንድዚ ሓጢኣተኛ ምዃኑ ምስ ተረድአ፣ እኖይ ብሓጢኣት ጠነሰትኒ፣ ብሓጢኣት ከኣ ተወለድኩ ኢሉ ኣጸቢቑ ምስ ተረድኦ፣ ምሉእ ትውክልቱ ኣብ እግዚኣብሔር ከም ዝገበረ ኣብ 52 እንድሕሪ ኬድኩም፣ ኣታ ሓያል ስለምንታይ ብእከይ ትምክሓሉ? ጸጋ ኣምላኽ ንሓዋሩ ይነብር። ኣነስ ንዘለኣለም ኣብ ጸጋ ኣምላኽ ክውከል እየ ክብል ከሎ ንሪኦ እሞ፣ ስለዚ እንታይ ተማሂርካ? እንታይ ተማሂርኪ ብህይወትኪ? ኣብ ጸጋ ኣምላኽ እናተወከልና ንኣምላኽ ክብሪ ክንህቦ ኣምላኽ ይደግፈና። እምበኣር ክርስትና ብጸጋ ኣምላኽ ጀሚሩ ብጸጋ ኣምላኽ ዝውድእ እዩ። ብእምነት ጀሚሩ ብእምነት ዝውዳእ እዩ። ጀማሪ እምነትናን ደምዳሚኡን የሱስ ክርስቶስ እዩ። ብደም ገንሸል ጀሚርና ብደሙ ኢና ንውድእ። ብጽድቂ ኣምላኽ ጀሚርና ብጽድቂ ኢና ንውድእ። ብፍቕሪ ኣምላኽ ጀሚርና ብፍቕሩ ኢና ንውድእ። እቲ ናብ ናይ ዘለኣለም መንግስቱ ዘእትወኩም ፍቕሪ ኣምላኽ እናሓሰብኩም ይብለና። መልእኽቲ ይሁዳ ቁጽሪ 20፣ 21። እምበኣር ብኣምላኽ ጀሚርና ብኣምላኽ ኢና ንውድእ እሞ ኩሉ ግዜ ኣብ ኣምላኽ ንወከል። ጎይታ ይባርኩም፣ ጸጉ የብዝሓልኩም። ክልተ ገጽ ናይ መንፈሳዊ ህይወት ብዝብል ሎሚ ዝጠቕመኩም ዘበለ ተማሂርና ኣለና። ተባረኹ። ህዝቢ እግዚኣብሔር ብፁዕ ኢኻ፣ ኣንታ ብጎይታ ዝድሓንካ ህዝቢ መን እዩ ኸማኻ? እግዚኣብሔር ወልታኻዩ፣ ጎይታ ኢየሱስ ሰይፍ ሓበንካዩ፣ ኣይሂበልካቡ። ህዝቢ እግዚኣብሔር ብፁዕ ኢኻ፣ ኣንታ ብጎይታ ዝድሓንካ ህዝቢ መን እዩ ኸማኻ? እግዚኣብሔር ጓሳኻዩ፣ ጎይታ ኢየሱስ ሰይፍ ሓበንካዩ፣ ኣይሂበልካቡ።